መርሓባ ክቡራት ተዓዘብቲ፣ ኣብ መደብ ሳይዳ ኢና ዘለና። ሕጂ ኸኣ ካብ ተን ጀጋኑ ኣባላት ሃንደሳ ሓንቲ ዓዲመልኩም ኣለኹ። ክሳዕ ፍጻሜ መደብና ምሳና ክትኮኑ ተስፋ ገብር። ኣብ ዕላልና ክሰግር፣ ወይዘሮ ልኡል የቐንየለይ ስለቲ ዝሃብክና ዕድል። ጓል ቀሺ፣ ከም ሳጓ ድያ ወፂኣ ወይስ ሓቂ ጓል ቀሺ? ኣቦኺ ቀሺ እዮም ነይሮም? ኣቦይ ኦሪጂናል ቀሺ እዩ። ሕራይ፣ ልኡል ገብረ ማርያም፣ ወተሃደራዊ ታዕሊም ወዲእኪ ናብ ሃንደሳ ኢኺ ተመዲብኪ። ኣብ ሕዳይ እዩ ናይ መጀመርያ ተመክሮኺ። እስከ ብዛዕባኡ ኣዕልልና። ሕጂ ኣነ ኣብ መንሽም እየ ተዓሊመ፣ ማራት እየ ተዓሊመ። ካብኡ ቅልቃል ሚካኤል ድፋዕ ኢና ሒዝና ምፅኢና። ካብኡ ክነሕፅሮ ንባርካ ብእግርና ካብ ወከዛግር መፂና ማለት እዩ። ብእግርና ንፎርቶ ሳዋ መፂና። ካብኡ ምድላው ናይ ሻድሻይ ወራር ስለ ዝነበረ ንዓንበርበን መፂና። እቶም ዘይተማሃርና ማለት እዩ። ሃንደሳ ስጋዕ ሽዑ ኣይተማሃርናን። ሕጂ ብዓንበርበብ ናይ ክልተ ቅነ ኮርስ ሃንደሳዊ ትምህርቲ ምስ ወሰድና፣ ብርቱዕ ዝኾነ ናይ ምሽብሻብ ናይ ሻድሻይ ወራር፣ ስነ ኣእምራዊ ርበሻን ዝነበሮ፣ በቲ ዝተፈለየ ናይ ቀማማዊ ጋዝ ድዩ ገለ ድዩ ብጣዕሚ ሻድሻይ ወራር ሲ ንሕና ካብኡ ክንወፅእ ኣይሕሰብን እዩ ነይሩ። ማለት ሲ እቲ ውድብ ሲ ክጠፍእ እዩ እቲ ዕላማ ብዓለም ሙሉእ፣ ዋላ ደርጊ እውን ኣብ ዝተፈላለየ ከምኡ ኢሉ ይጭድርን የብልን ከም ዝነበረ፣ ኣነ ኸዓ ናብታ ናቕፋ ዝነበረት ጋንታ ኸይደ ብርቱዕ ስራሕ፣ ብርቱዕ ክስታይ እዩ ነይሩ። ካብኡ ኣብ ሕዳይ ከይድና፣ ኣብ ሕዳይ ዝተፈላለየ ናይ ነተጉቲ ክትቀብር ክትብል ከለኻ ቦታ ትሓስብ፣ ብዛዕባ ቦታ፣ ቅርፂ መሬት፣ ግዜ፣ ኣበይ ኮንካ ኢኻ ትሰርሖ ዘለኻ? ኣብ መንጎ ጸላእን ድፋዕናን ኢኻ ትሰርሕ ዘለኻ። እቲ ቦታ ብሃውንን ብደብዳብን ዝተኾዓዓተ እዩ። ፈንጂ ክትመሃር ከለኻ ከምዚ ብጾትና ክብልኦ ዝጸንሓ መጀመርታ ጌጋኻ መወዳእታ ህይወትካ እዩ። ካልኣይ ነገር ብሕጊ ክንመሃሮ ከለና እኮ ንሕና ነተጉቲ ምስ ተቐብረ ክፍጀር እምበር ክወፅእ ከም ዘይብሉ ኢኻ ትመሃር። ግን ህዝባዊ ግንባር ንጸላኢ ብብረቱን ብዕጥቁን ስለ ዝብል ነቲ ፈንጂ ኸዓ ከምኡ ኮይኑ ኸዓ ነውፅኦ ነርና። ዕላማ ስለ ዝኾነ ኸዓ ዝኾነ ሰብ ብትብዓት ብውሕልነት እዩ ዝሰርሕ ነይሩ። ስለዚ ንሕና ደቂ ኣንስትዮ ምዃንና ረሲዕና ኢና ኣብ ገድሊ። ኣይኮናን ነርና፣ ከምኡ ይኮናን ነርና። ኣይሓስቡናን እዮም ንሶም ከምኡ። እዚኣ ጓል ኣንስተይቲ እያ፣ እዚኣ ከምዚኣ ገለ ኣይብልኻን እዮም። ትኸይድ፣ ትሰርሕ፣ ትመፅእ፣ ኩሉ ነገር ዝገበርዎ ትገብር። ስለዚ ኣብ ሕዳይ ኮለና እዚ ንደንደን ንናቕፋ ጸላኢ ክስታይ ይገብር ስለ ዝነበረ ብሳልፈር ገይሩ ፈንጢሱ ንናቕፋ ክሕዝ ብዙሕ ክስታይ ስለ ዝነበረ ንሕና ብሕዳይ ኮለና ሓደ መዓልቲ እቶም ሓይልታት ከይዶም ማለት እዩ። ምኽንያቱ ሃንደበታዊ ሓይሊ ምፂኡ፣ ብተሓልበ ዝበሃል ሓንቲ ጽርግያ እሳ እያ ብኔው ብናሮ ክመጽእ ከሎ ማለት እዩ። ሕጂ ከምኡ ስለ ዝኾነ፣ እዚኣ ምስ ተበለት ወዲ ኣጎሲኖን ወዲ ብርሃነን፣ ደበሳይ ዝበሃል እዩ ነይሩ ሓላፊና መራሕ ጋንታ፣ እስከ ኺዱ ድፋዕ ርእዩ ኢልዎም ንግሆ ኸይዶም ኣብኡ እንተኸዱ ሓይልታት ድየ ኣለዉ። ንሕና ኸዓ ንበይንና ተሪፍና ኣለና ድሕሪት ማለት እዩ። ሕጂ እቲ ዝነበረና ስንቂ ተጋዳላይ ካብ ክበልዕ ወይ ዝበልዖ ክሽከም እቲ ዝሰርሓሉ ክሽከም እዩ ዝፈቱ። ንኣብነት ኣብ ሓይልታት ብረት ይበልፅ ካብ መግቢ ማለት እዩ። ኣባና ኸዓ ነታጉ በልፅ ማለት እዩ ካብቲ ንሕና ንበልዖ ንሰትዩ። ነቲ ነታጉ ገሌና እዱግ ኣምፂና፣ ገሌና ኣብ ሕቆና ተሸኪምና፣ እዚ ኩሉ ሩባ ሕዳይ ሙሉእ ለይቲ ወርሒ ዝተሓወሶ ማለት እዩ። እንዳሰራሕና ስጋዕ እግሪ ደንደን በፂሕና ማለት እዩ። እዚ ንደንደን ድፋዕና ክሰሓብ ከሎ እዩ። ሕጂ ኣብቲ እንዳቐበርና ለይቲ ጸላኢ ብናሮ ገይሩ ሞርታራት ይሰድድ ነይሩ። ሕጂ እዛ 81 ሞርታር እንድሕር ድምፂ ገይራሃልካ ኣባኻ ኣይትወድቕን እያ። ከም ድሓለፈ ህካ ኢኻ ትኣምን። በዚ ናይ ግንባር ክስታይ ከለና ብሞርታር እንዳሰርሑ መዓል ጀላን ዝተሰውኡና ኣለዉ። ብጥይት መዓል ዘሚካኤል፣ ብዘሚካኤል ኣለዎ። ካብኡ ግንባር ናቕፋ ምስ መጻና ግን ኣነ እቲ ወታደራዊ ሃንደሳ ናህና ስራሓት ኩሉ ክግለጽ ጸኒሑ እዩ። ግን ብፍላይ ኣብ ሻድሻይ ወራር ጸረ ነተጉቲ ጸረ ሰብ ነቲ ዓወት ናይ ሻድሻይ ወራር ክፈሽል ዘኽኣሎ ኣነ ፍርቂ ሓይሊ እየ ዝብሎ። ኣነ ንመጀመርታ ኣብኡ እየ ሰሪሐ፣ ኣብኡ እየ ተሳቲፈ። ማለት ንግሆ ምሸት ምስ ከድና ሰዓት 4 ንግሆ ኢና ንመጽእ። ከም ትርኮላታ ኢና ንሓጽሮ ነይርና። ንሱ ኸኣ ፖሙስቱ፣ ፖሙስቱ ሕጂ ብዙሕ ቦታታት ስለ ድሽፍነልካ በዝን በዝን ኢኻ ትዝርግሖ እቲ ገመድ። ኣብ መንጎ ኸኣ ሳንዱቕ፣ ባከሌት፣ ክልተ ሰለስተ መስርዕ ትገብርሎ። ብዘይካ ነቲ ስላያዊ መርበብ ናይቲ ሓይልታት መሕለፊ፣ ካልእ ከም ትርኮላታ ኢና ንሓጽሮ። እንድሕር ውግእ ሓዲሩ ኸኣ ንጽባሒቱ ኸይድኪ ትትክእ እያ። ሕጂ ብሃውንን ገለን ተፋሒሩ ዘሎ ቦታ እዩ። እቲ ናትኪ እውን ኣብኡ ተረፍ ክጸንሓኪ ይኽእል እዩ። ግን ሃንደሳዊ ስራሓት ብውሕልነት፣ ብቕሳነት ስለ ዝኾነ፣ ንሕና ሕጂ እዚ ኩሉ ሰሪሕና ዘጓነፈና ኣይነበረን። ብውሕልነት እዩ ዝስራሕ ነይሩ። ንዓና ኸኣ ሓይልታት ዋርድያ ወጽልካ፣ ንስኻ ትሰርሕ። ከምኡ እንዳበልና መቸም ነቲ ውጉእ ሓደ ወተሃደር ከኣኒ ኣብቲ ፍርቂ ዓወት ክብሎ ከሎ ከኣኒ ሓደ ወተሃደር ክትሃጅም ከለኻ ጸላኢ ጥራይ ዘይኮነስ ዋላ ንሕና ነታጉ እንድሕር ረኺቡካ ቀልጢፍካ ኢኻ ትደሃል። ወተሃደር ጸላእሲ ሓንቲ ነታጉ እንድሕር ረጊጹ ሓደ ተሰዊኡ መይትዎም ኩሎም እዮም ዝደሃሉ። ኩሉ ፈንጂ ኮይኑ እዩ ዝስምዖም። ስለዚ ኣብቲ ዝነበረ ምርብራባት ብጣዕሚ ወሳኒ ተራ ከም ዝነበረና፣ ምስኡ ኸኣ ጢመት፣ ጢመት ነይሩና። ኣብ ህዝባዊ ግንባር እቲ ሓያል ነገሩ ስርሕ ሓዲርካ ትመሃር፣ ኣካዳሚ ትመሃር፣ ፖለቲካ ትመሃር፣ ደኺመ ኣይትብልን ኢኻ፣ ኣይትዝክሮን ኢኻ ከማን። ጠሚኻ ከለኻ ጠሚ ኣይትብልን ኢኻ፣ ደኺመ ከለኻ ደኺመ ኣይትብልን ኢኻ። ካብ ደንደን ከይድና ኸኣ ስጋዕ ስዋራ ዝበሃል ቦታ ንኸይድ ነይርና። ስዋራ ሓንቲ ከም ካራ ትመስል ቦታ እያ። ዓቐብ፣ ሓንቲ መገዲ ቀጣን ዘላታ። እቶም ኣብኡ ዝዋግኡ ተጋደልቲ እውን ክትሪኦ ከለኻ ሕጂ ክንደይ ይጸንዑ ኢኻ ትብል። ውግኦም ከውጽኡ ብኡ። ብኡ ኣብኡ ስዋኣትካ ኣበይ ትቐብር? ኩሉ ጎቦ፣ ኩሉ ጸድፊ። ንሕና ሕጂ ምርብራብ ክልተ ግዜ ሰለስተ ግዜ ስለ ዝወዓሎም፣ ንሕና ሓንቲ መስርዕ ካብ ደንደን ከይድና ምስ ከድና ሓንሳብ ዝግ ስለ ዝበለት ውግእ ንዕኦም መከላኸሊ ኢና ክንገብር ከይድና። ክንሰርሕ ከለና ኣብ ሰብ ድኣሰርናሉ እቲ ጸረ ሰብ ኣሎ። መእሰሪ ስኢናሉ ጸድፊ ኮይኑ፣ ኣምሓራ ሽዑ ምስትንፋሱ ድዩ ዘሎ የለን፣ ለይቲ እዩ። ኣብ ድቕድቕ ዝበለ ጸላም እዩ ክትሰርሒ ዘለኺ። ግን ትብዓት፣ ቆራጽነት፣ ዕላማ ስለ ዘለካ ወላ ሓንቲ ኣይትፈርሕን ኢኻ። ንሕና ኣብ ገዛናሲ ሸይጣንን መልኣኽን እዩ ነይሩ ኣብ ሓንጎልና። ኣብ ህዝባዊ ግንባር ምስ ከድና ግን እቲ ናጽነትን ህዝባዊ ግንባርን ዝብል ጥራይ እዩ ነይሩ። እወ፣ ሃይማኖት ኣይንፈልጥ፣ ዋላ ሓወይ ኣይንፈልጥ፣ ሓፍተይ ኣይንፈልጥ። ንሕና ብኸመይ ኤርትራ ነጻ ትኹን። ስለ ዝኾነስ ካብዚ፣ እቲ ጢመት ኣነ ክጠቕሶ ኣለኒ። ኣብ ደንደን ብጣዕሚ ኢና ጠሚና፣ ንጠሚ ነይርና። ሓንቲ ጎረወኛ ናይ ባሽኮትሲ ምሳሕን ድራርን ጋንታ ሽዑ ብዝሕቲ እያ ነይራ፣ ሰለስተ መስርዕ እያ ነይራ። ብዙሓት ኢና፣ 13፣ 10 ገለ ትኸውን ኢኻ። ስለዚ እዛ ሓንቲ ናይ ባሽኮት ጎረወኛሲ ምሳሕን ድራርን ትገብራ። ከይድና በለስ ነምጽእ። ከይድና ከምዚ ዝርዕርዕ ዝበሃል እዚ ርጅላ ሓምሊ ነምጽእ። ሕራይ፣ ኣብ ከምዚ ዕማም ናይ ሃንደሳ ዝተሰውኣ ብቐረባ እትፈልጥየን ከመይ ኢለን ከ ተሰዊኤን? ኣብ መለብሶ ሓልሓል ሰፊሕ ዝኾነ ቦታታት ናይ ነቶግ ትውፂና ማለት እዩ። ሕጂ እውን ናይ 78 ተጋዳሊት እያ፣ ለተንሰኤ ገብረ ማርያም ትበሃል። ኣብኡ ከም መራሒ መስርዕ ኮይና፣ ነቶጉ መቸም ብዙሕ ቦታታት ኣርኢና። ሓንቲ ቦታ ሃገር ትበሃል ግን ከምዚ ድዃ ዝበሃል መሬት ምሽ ኣሎ፣ ሓመድ ደይብሉ እምኒ ጥራይ፣ ንሰን ከማን ንርእሰን ከመይ ገይረን ከም ዝሰርሕኦ እንድዒ። ሕጂ በቃ እስኻ ሕጂ እቲ መራሒ ጋንታን እቲ ሓኪምን ከምዚኣ ጌርካ ኢኻ ትሕልዎም። ንሱ ዝደኸመ ከውፅእ፣ ንስኻ ዝተወግአ ክትረድእ ኢኻ ጸግዒ ጸግዖም ትኸይድ ማለት እዩ። ስለዚ፣ ለተንስአ ዝነበረቶ ቦታ ከቢድ ተሪር ስለ ዝኾነ፣ እዛ ሰብ እዚኣ ብነታጒ ተሰዊኣ ማለት እዩ። ክስዋእ ከላ ብጣዕሚ ሕማቕ ደስካሕክሕ ደኒና ትኹዕ ስለ ዝነበረት፣ ከምዚ ሰልፊ ዓይነት ስለ ዝነበረ፣ ለተንስአ፣ ርእሳ፣ እዛ ብጫ ነይራ፣ እታ ዕማማ ኣብ ርእሳ ማለት እዩ። ከምኡ ኢና ፈውሲ ጽላል ትዕመሞ ነዚ ርእስኻ ማለት እዩ። እታ ርእሳ ምስታ ዕማመት ንላዕሊ ደይባ፣ ሰንኩ ሳልሰይቲ። ርእሳ፣ ዕማመታ፣ ሰንኳ። ሽዑ እቲ ርእሲ ከቢድ ስለ ዝኾነ ቀልጢፉ ኣውሑ ነይሩ፣ ዓባይ ኣውሑ ነይራ። ነቲ ውሒ ዓጠምጠምጠምጠምጠም ኣቢላቶ ወሪዳ ማለት እዩ። እታ ጨርቂ ከዓ ፈልፈል እናበለት ኣብኣ ገዲፍናያ ማለት እዩ። ኣብታ ኣውሑ ተሪፋ። እታ ሰንኩ ከዓ ከባድ ስለ ዝኾነት ከዓ ወሪዳ ንታሕቲ ማለት እዩ። ስለዚ ለተንስኤ ናይ 78 ተጋዳሊት እያ፣ ንፍዕቲ እያ፣ ማራ ኣደ እያ፣ ፈትዋ ኢና ነርና። ሽዑ ኩሉ ሰብ ሕማቕ ተሰሚዑ፣ ምኽንያቱ ሲ እቲ ኣሰዋውኣ ከቢድ ስለ ዝነበረ፣ እሞ ናይ ትፈትዎ ብጻይካ ላዕሊ ርእሲ ከይዱ ክትሪኦስ እንድዒ ማራ ከቢድ እዩ። ኣብ መወዳእታ ክሓተኪ፣ ጥንሲ ኣጋጢሙኪ ነይሩ መስለኒ። ናይ ብሓቂ ጭድድ ፍንጭሕ ኢልኪ ብታሕጓስ ከበሮ ሓምሓም ሃሪምኪ እዩ ዝውረ። ስለምንታይ? ክውረ ክእል እዩ። ኣብ ቃልሲ ሲ ንሕና ዕላማን ባህርን ኣንጻር እዮም ነይሮም ሽዑ። ኣንጻር ክኾንሉ ዝግብኦም። ሓጒስኪ እንቋዕ ጠነስኩ ኢልኪ ግን። እወ። ደሓን ሕራይ፣ እቲ ባህርን ዕላማን ይፈላለ ስለ ዝነበረ ሽዑ፣ ኣነ 83 እዩ ነይሩ። ሰላሕታ ወራር እዩ ነይሩ። ከቢድ ናይ ጉዕዞን ድብያን ናይ ነደግቱ ምስራሕን እዩ ነይሩ። ናብ ባርካ ማለት እዩ። ነዊሕ ጉዕዞ ኢኻ ትጓዓዝ። ኣነ ኣብዚ እዋን እዚ ስለ ዝጠነስኩ ነቲ ምጥናስ ኣይተቐበልክዎን። ዋላ እቲ በዓል ቤተይ እውን ምሳይ ነይሩ። ሕጂ ኣነ ኣብዚ ጉዕዞ ክነዊሕ እየ ከማን ድፈቱ፣ ምኽንያቱ እንተኸደለይ ኢለ። ንኣሽቱ ስለ ዝተሰለፍና ካብ ብዛዕባ ጥንሲ ምስ ብኸመይ እዩ እንታይ እዩ ኣይንፈልጦን ኢና። ማለት ብዙሕ ኣፍልጦ የብልካን። ሕጅስ ከይድካ ተጓዒዝካ ከምዚ እንተደኺምካስ ዝኸደልካ ኮይኑ እዩ ዝስምዓካ። ግን ማህፀን እንድሕር ሒዛ ወይ ኣምላኽ እንድሕር ዘይወዲእዎስ ኣይትኸውን እያ። ሕጂ ምስ ከምኡ ኣነ ምስቲ ማራ 6 ወርሒ እየ ገይረ፣ ሰብ ኣይፈልጠንን እዩ፣ ሰብኣይ ይፈልጥ። ሕጂ ኣነ ሓሚመ እየ ዓሶ ገለመታት ኢለ ሻግራ እዩ ከዓ ነይሩ ሽዑ ምሳና። በቃ ይድቅስ ማለት ከም ድሓመምኩ ረስኒ ስምዓኒ ኣሎ፣ ኣፈይ ዔረ ጥዕመኒ ኣሎ፣ ገብገብ የብለኒ ኣሎ እንዳበልኩ ንሻግራይ ኣይፈልጥን እዩ፣ ኣነ የሸግሮ እሞ ሓሚመ እየ ኢሉ ክሎሮኪን ይጅምረለይ ማለት እዩ። ክሎሮኪን ተስፋዝጊ ከዓ እንታይ ይብሎ፣ ዋ እንታይ እንዳ ሓመመት እንዳረኣኻ ዘይትባ ዘይትጅምረላ ክሎሮኪን ገለ ብሎ። ሕጂ እሱ ፈሊጡ እዩ፣ ኣነ ንሱን ሓደ ኢና ዘለና ማለት እዩ። ሕጂ ደሓር ፓውሎ ዝበሃል። ስለምንታይ እቲ ክሎሮኪን? ኣነ ደኣ ክኸደለ ኢለ። እወ። ቆልዓ ክትሰድዮ። እወ። ምኽንያቱ ኣነ ካብ ብጾተይ ከይፍለየ፣ እንድሕር ደኣ እዛ ተሓጒስኪ ዝተባህለትሲ ጌጋ እያ ማለት እዩ። ጌጋ እያ ማለት ሓበሬታ በጺሓትኪ። እወ፣ ኣብ ሰውራሲ እንድሕር ጠኒስካ ሓደ ባሊ ኢኻ ተጉድል ካብ ነብስኻ፣ ካብ ባዕልኻ ሞራልካ ተውድቕ። ምኽንያቱ ንስኻ ነቲ ውድብሲ ከምዚ ከዲዕኻ ትገድፎ ዘለኻ ከምኡ ኮይኑ ይስማዓካ። ዋ፣ ኣነስ ክጋደል እየ መፅየ እምበር፣ ጠኒሰ ድየ፣ ክጠንስ ድየ፣ ክወልድ ድየ መፅየ ገለ ኢልካ ሕጂ ነቲ ውድብ ሃስየዮ ኢልኪ ኢኺ እኳ ንስኻ ካብ ብፆትኪ ከይትፍለይ ኣጉዲዐዮም፣ ገዲፈዮም ኢልካ እኳ ኢኻ ከምኡ ትገብር። ስለዚ ኣይተኻእለን። ኣብቲ ምስ መፀ ፓውሎስ ሽዑ እንታይ ኮይና ደኣ ጓል ቀሺ ገለ ብሎም ተፀሊእዋ፣ ዓሶ ሓሚማ ገለ ብሎ ማለት እዩ ሻግራይ። እንታይ ዓሶ ሓሚማ? ጥንስቲ እንድያ። እሞ ሂብካያ ከኒና ገለ ብለዋ። እሞ ኣንዳ ዓሶ ሓሚማ ኢለ ሂበያ። እሞ እዚኣ ጥንስቲ እያ ተጋጊኻ እያ ከምኡ ኣይግበር። ተስፋዝጊ ድዩ ኢሉ እኳ ገለ ብሎ። ሕጂ ንዓንበርበብ ክትከዲ 6 ወርሒ እየ ገይረ ነይረ። እቲ ጥንሲ ማለት እዩ። ሕጂ ክትከዲ ኢኺ ንሳሕል ምስ ተባሃልኩ ኣነ ናብ ተስፋዝጊ እንድሕር ቀሪበ በቃ ይበኪ ጥራይ ይበኪ። ሽዑ ኣብታ ገረብ ኮለና ጋወታት እዩ ኣብ ላዕሊ እዮም ዋርድያ ወፂ ነይሩ ዘርኣይ ዝበሃል ይርእየና ኣሎ እሱ። ሽዑ ንዓይ ተስፋዝጊ ኣይፈልጠኪ ኣይትፈልጥኒ፣ ኣነ ሕጂ ሓላፊኺ ስለ ዝኾንኩ ተጠንቀቕ ሰጥ በል ይብለኒ። በዓል ቤትኪ ድዩ እዚ? እወ። እወ፣ ክትከዲ ኢኺ ኢሉኒ እንድየ በቃ ሓንጎሉ እናዊፀሉ ብብኽያት። በቲ ከዓ ስራሕ ይውጥጥዎ ኣለዉ። ንዓ ብልዎ። ሕጂ ሎሚ ኣይፈልጠኪ፣ ፅባሕ ኣይፈልጠኪ። ንስኺ ሕጂ ኣነ ሓላፊኺ እየ። ሓፈል ተጠንቀቕ ሰጥ በል ይብለኒ። ተደይኮነ እዚኣ ንኽልቴና ዋላ ቡምባ ገይረ ክስታይ ክገብር የብለኒ። ኦይ፣ ነገርካ ተወዲኣ እያ ኢለ ሽዑ ኣነ ሽዑ ፈሪሐ ማለት፣ ዋ፣ ጠኒሰስ መይተ ከዓ ኣብዚ ብሰብኣይ ክመውት ኢለ ሽዑ ኣነ ብድድ ኢለ ከይደሉ፣ ከይደሉ ሽዑ እሱ ናብቲ ዝፀውዕዎ ከይዱ ማለት እዩ። ማኪና ዲኺ ረኺብኪ ከይድኪ? ኣነ ካብኡ እምበር ተኣልየሉ ናይ ማኪና። ብምንታይ ሰጊርኪ? እቲ ሩባ ባርካ ሕጂ ማይ ነይሩ፣ መሊኡ እዩ ነይሩ። ሕጂ ክትዛረቢ ከለኻ እንድዒ፣ ሕጂ ኣነ ናይ 6 ወርሒ ጥንሲ ኣለኒ። ሕጂ ሓደ ሕዳር ሩባ ኣምፂኦም ደስግረኒ ማለት እዩ። ሩባ ጨዲድኪ ክትሰግሪ? እወ፣ ሰጊረ እንዴ፣ ምስ ቆልዓይ። ስጋዕ ኣብዚኣ ተይበፅሓ እታ ማይ። እወ፣ ሕጂ ክትዛረበሉ እኳ ቀሊል እዩ። ማለት ዋላ ንዓና ከማን ኣይንኣምንን ኢና እኳ። የደናግረካ ማለት ስጋዕ ኣብዚኣ ተይበፂሓ እታ ማይ። ሕጂ እቲ ሕዳር በዛ ኢደይ ጥራይ እዩ ዝሕዘኒ። ሓንቲ ኢድኪ፣ ሓንቲ ኢድኪ ሒዙኪ ንሱ ንላዕሊ ከምዚ እናጨደደ እዩ ድኸይድ። ካብዚኣ እንተፈንይኩ ኸ ከይድኪ ኣለኺ ማለት እዩ። ስለዚ ምስ ጥንሰይ ናይ 6 ወርሒ በቲ ሩባ ባርካ ማለት እዩ፣ ስጋዕ እዛ ክሳደይ በፂሓ ሰጊረ። ግን እታ ቆልዓ ናተይ ስለ ዝኾነት ማይ ኣትያ ኣይገደሻ፣ ክሎሮኪን በሊዓ ኣይገደሻ። ዓብያ። እወ፣ ተወሊዳ፣ ዓብያ፣ ተመርዕያ፣ ወሊዳ ሳደ ከማን። ቆልዑ ኣላ፣ ሕራይ። እወ። ኣብዚ ርእይቶ ክህብ ዝደሊ እንተልዩ ከነብርያ። ናይ ብሓቂ ከምዚ ከተዘንትዎ ዝጸንሐት ጓል ቀሺ ክትመጸና ከላ ኣብ ምቕልቃል ሚካኤል እንድያ መጺኣና። ምቕልቃል ሚካኤል ማለት ከኣ እዚ ወኪ ዛግር ማለት እዩ። ንሰሜናዊ ባሕሪ እዚ ሕጂ ክንናፈስ ኢልና ንኸደሉ ዘለና ኣብቲ በሪኽ ቦታ ናቱ እዩ። ሕጂ እቲ ቦታ መፈየጺ እዩ። በቲ ሓደ ወገን ከኣ መዓት ዛሕሊ ኣሎ። ምስቲ ቁሪ ከኣ እንታይ ኣሎ ማለት እዩ? ጥምየት ኣሎ። እቲ ጥምየት ምናልባት ኩላታ ኣብኡ ዝነበረት ብዘይካ እቶም ላዕለዎት ሓለፍቲ ነበሩስ ንምንታይ ወሪዱና ዝፈልጦ የለን። ኣብ ሳሕል ተዓሊሞም ዝወርዱ ንቦታኦም ዝምለሱ ናይ ወያነ ዝነበሩ ነቲ ናይ ድሕሪ መስመር ተባሂሉ ናይ 3 ወርሒ 6 ወርሒ ተኣኪቡ ዝነበረ ስንቂ እሶም ሰለስተ ኣርባዕተ መዓልቲ ውዒሎም እዮም በሊዖሞ ከይዶም። ሓንቲ ቅጫ ኣብ ድስቲ ሙሉእ ካውሎ ኢኻ ትፍትፍታ። ከምዚ እንዳበላዕና ከለና እያ መጺኣ ጓል ቀሺ። ኣብቲ እዋን እቲ ክንሪኣ እንድሕር ኮይና ንእሽተይ ህፃን እያ ነይራ። መራሕ መስርዓ ስለ ዝነበርኩ ኣነ ዋርድያ ክትለምድ ኢልካ ዋርድያ ውፅእ ምሽ ትብል ኣብቲ እግራ እየ ዘለኹ። 5 ደቂቕ ከይገበረት ከላ ሰልየ ኣኺላ ዶ ሰዓት? ክልተ ምኽንያት እየን ሕጂ ከምኡ ዘግብርኣ ዘለዋ። በቲ ሓደ ወገን ንእሽተይ ስለ ዝኾነት ኣይትፈልጦን ኣላ። በቲ ካልኣይ ወገን ከኣ እቲ ቁሪ ንባዕሉ ኣዝዩ ከቢድ እዩ። ነቲ ዝመጸና ነበረ ክሻ ናይ ምግብስ ነንሕድሕዱ ተኣሳሲርና ኢና ኮቦርታ ንሰፍዮ ነርና። ንዑ ኢኻ ተኸዲንካ ትድቅስ ለይቲ ነቲ ክሻታት። ሕጂ ውሽጢ እዚ ከምዚ ክትመጽእ ኮላ ከምዚ ክትብሎ ዘላ ንእሽተይ ህፃን ኮላ እያ መጺኣትና። ኣብ ሃንደሳ ኸዓ ዓብያ። እታ ካልኣይቲ ልዒላታ ነበረት ሻድሻይ ወራር ሕፅር ኣቢላ ገሊጻቶ ዘላ። ኣብ ሻድሻይ ወራር ሃንደሳስ ክንደይ እየን ነይረን? ኣነ ንባዕለይ እሶም ኣብ ደንደን ኮይኖም ስጋዕታ፣ ታባ ስውኣት ወይ ታባ ውፍያት ዝብልዋ ዝነበሩ ስጋዕ ኣብኣ በፅሑ። ኣነ ከዓ ካብ ታባ ውፍያት ስጋዕ ኣርወ በቲ ሓደ ወገኖም ንፀጋሞም ነይረ ኣነ። ዕረፍቲ ዝበሃል የለን። ክትሰርሕ እንድሕር ኣምሲኻ ኦፕሬተር መልእኽቲ ሒዙልካ እዩ ዝጸንሕ። እንዳቦጠለ ንክስተሎም ምሸት ጸላኢ ክጥቅዕ ስለ ዝኾነ ናብኣ ከይድኩም ቅበሩ። ኣቲኻ ዝተመሲሕካ ቆሪስካ እንደገና ፈንጂ ተሰኪምካ ኢኻ ትምለስ። ስለዚ ኣብ ከምዚ ዓይነት ኩነት እዩ ነይሩ እቲ ታሽሙ ዕረፍቲ ዘይብሉ ስራሕ እዩ ነይሩ ሻድሻይ ወራር። ኣሕፀር ኣቢላ ሓሊፋቶ ዘላ ሰብ ብመሰረቱ ናይ ሃንደስ ኣብቲ እዋን እቲ ሲ ዝደቀሰስ እንድዒ ተን 6 ወርሕስ ዳርጋ ብዘይ ድቃስ እዩ ሓሊፍወን። 5 ደቂቕ 10 ደቂቕ ተደቂስካ መን ከማኻ ቀቢርካ ትምለስ። እንደገና ከዓ ካልእ መልእኽቲ ኣለሃካ ፅዒንካ ትኸይድ። ንኣብነት እሶም ሕጅስ ዋላ ሓንቲ ዝፀዓን ኣይነበሮምን፣ ኣብ ጉልበቶም ሒዞም እዮም ዝኸዱ ነይሮም። እታ መስርዕ ናህና ግን ካብ ባርካ ስለ ዝመፀና ካብ ባርካ ሒዝናዮም ደየብና ክልተ እዱግ ነይሮምና። ናቕፋ ከምዛ ንፈልጣ እያ ግመት ተሸፈነት እያ። ግመ ከሎ ክትከይድ ከለኻ እቲ መንገዲ ሓደ ሓደ ግዜ ትጋገ ኢኻ። ኣድጊ ግን ኣይጋገን እዩ። ድሕር ኣርኢ ኣቢልካዮ ትኽ ኢሉ ፍታ እንዳቦጠለኑ ምስ በፅሐ ኩርፍ ይብል። ምኽንያቱ ተረፍ መረፍ ኣብኣ ስለ ዝረክብ ኣብኣ ኣራግፍ ኣቢልካ ትኸይድ። እሶም ዝነበርዎ ግን ክሪኦ እንድሕር ኮይነ እዚ ኩሉ ሰፊሕ ቦታ ዝነበሮም ኣድጊ ይነበሮም ገለመለ ይነበሮም። ብዝባኖም እዮም ተሰኪሞም ዝወስድዎ ነይሮም። ኣዝዩ ኣብ ፅንኩር ዝኾነ ኩነት ከም ዘሕለፉ እንታይ ሽሙ ክኾነና ማለት እዩ። ካልእ ናይ ጥምየት ዝረስዖቶ ኣላ። ንኣብነት ሓንቲ ብፀይትና ኣላ ስጋዕ ሕጂ ከማኺ እኳ ጨካን የለን ኣደ ትብላ ንጓል ቀሺ ማለት እዩ። ሰጊራታ ከይዳ ኣላ ባዕላ ተዘንተወታ ሓይሽ ክልቲኤን ኣለዋ ብሂወተን። ዘይከልአታ ከምኡ ትብላ ዘላ ከዓኒ ከም ዝበለትኪ ትደርፊ ንምንታይ እዩ ዝግበር ነይሩ? ጥምየት ንምስጋር እኳ እዩ ትደርፊ ዝግበር ነበረ። እታ ትወሃቦም እንጀራ ንእሽተይ ስለ ዝኾነት ምእንቲ ክዘናግዑ እስከ ንድረፍ ይበሃል። ነብሲ ወከፍ ሰብ ይደርፍ። ከምዚ በዓል ሻግራ ጆኬራት ዝነበሩ ካብኡ የስሕቅዎም ማለት እዩ። ሽዑ ተዘናጊዕካ ትሓልፎ ኣለኻ። ኣብ ውሽጢ እዚ ከምዚ ዝኸልአታ ስለምንታይ ዘይሃብክኒ? ሽዑ ኣብ ስንቂ ስለ ዝነበረት ትወፍር ምስኦም ስንቂ ካብ ትሕቲ እያ እዩ ናይታ ጋንታ። ናይ ሃንደሳስ ብሓንሳብ እዩ ዝቕመጥ ስንቅና ምሳና እዩ። ናቱ ከዓ ሓላፊት እያ ዘላ ናይቲ ቶሚኖም ማለት እዩ። እንጀራ ብሃብኒ ስለ ዝበለታ ስለ ዝኸልአታ ከማኸ ጨካን የለን ትብላ ጓል ኣላ። ደጊም ክተሓተትክያ ትምፀታ ከማን ፅቡቕ እዩ። እስኪ ከመይ እያ ባዕልኻ ዕልልና? እወ፣ ኣብዚ ሻድሻይ ወራር ነቲ ድመፀ ኣስቤዛ ከተኳውን ናይ ብሓቂ ከቢድ እዩ። ምክንያቱ በቲ ጠምዮም ትሪኦም፣ በቲአን ከዓ ነተን ተባህላኻ መዓልቲ ከተኳውነን ኢኻ ትሓስብ ማለት እዩ። ሻግራይ ሓኪምና እዩ፣ ኣነ ከዓ ቶሚነ ዝሓመመ ሰብ ድዩ ገለ ድዩ ማለት ስራሕናስ ሓደ እዩ ምስ ሻግራይ ማለት እዩ። ሕጂ ሓደ መዓልቲ ኮፍ ከዓ ኣይትብልኒ ኢኻ፣ ናይ ገድሊ ዘሎ ሽግር ክንዲ ነተጉቲ እንድሕር ዘይወፊርካ ክንዲ ተዕርፍ ባህሊ ክትርኢ ከዓ ካብ ደንደን ብእግርኻ ንናቕፋ ትኸይድ። ሕጂ ባህሊ ክንከይድ ስለ ዝኾና ብእዋኑ ድራር ተባሂሉ ዝማም ትበሃል ኣብ ሕክምና ኣብ ከረን ኣላ ሕጂ። ሕጂ እዚኣ ምስ መዓንጣ ዝበሃል ክትዕልል ኣብቲ ላዕላይ መስርዕ ነይራስ ከይመፀት፣ ኣብቲ ድራር ኣይመፀትን። እንተ ሓንቲ ኩላሶ ክትበልዕ፣ እንተ ክልተ ኩላሶ ክትበልዕስ ኣይመፀትን፣ ኣይመፀትን። ሽዑ እቲ ድራር ተወዲኡ ጸኒሕዋ ማለት እዩ። ካብኡ ከዓ ንናቕፋ ብእግርና ኸይድና ባህሊ ክንርኢ። እንዳ 70 ነይሮም ኣብኡ ባህሊ ርኢና ተመሊስና። ቆልዓ ቁሪጥ ኢላ ጠምያ፣ ጠምያ ሜዳ ክትመውት ደልያ። ሽዑ ኣነ ከዓኒ እቲ እንጌራ ምስ ተሰንከተ ዓብ በዓቲ እንድዩ በረንበራስ ዝበሃል ምልክት ናህና እዩ። ሕጂ በቲ ኺነው እየ ዝሓብኦ ኣነ። ዝኾነ ሰብ ከይረኽቦ ንሱ ይድቅስኒ ነው ምልክት ኮይኑ በቲ ኺነው እየ ዝሓብኦ። ሕጂ ምስ ተመለስና ከውሑ ነይራ ንዕለላ ገለ ዓባይ ኣብኡ ደይባ ጓል ቀሺ ኢልሃኒ፣ እንጌራ ብሃብኒ ኢልሃኒ። ዋ ስምዒ፣ እንተ ሓንቲ ኩላሶ እንተ ክልተ ኩላሶ ክትበፅሓኪ እቲ ድራር ክመፅእ ከሎ ስለምንታይ ኣበይ ነርኪ ክትዕልል ምስ መዓንጣ ሕሸኪ ከብድኺ እንዶ ምባል ኣይምሓሸክን ገለ ኢለ ኣነ መዓንጣ ግብሩ ፈሊጡ ኸይዱ እዩ እቲ ወዲ ማለት እዩ። ወዲ እዩ እቲ መዓንጣ። ሕጂ እሳ ከምዚኣ ኢላ ኩርሚ ኢላ ኣብኣ ኣንተ ሃብኒ በጃ ክንእሽተይ መሊኦም ከዓ ተሓቢኦም እዮም ዘለዉ በዚ ተተኸፊታ እታ እንጌራስ ኩላ ጠምያ እንድያ ኩላ ናቕፋ በፂሕና እኮ ኢና መፂና ኩልና ሓደ። ሕጂ ከምዚኣ ኢሉ ወዲ ብርሃነ ኣቲ ጓል ቀሺ ንእሽተይ እንዳሃብያ ገለ ብለኒ። ዋ፣ ኪድ ንዓኻ ዲኻ ደሊኻ? ንዓ ምስ ተቆረሰ ንስኻ ክትቅበል ደድሕሪኣ ምሽ ኣሂባኒ ኺዲ መቕፃዕቲ እዩ እዚ ፅባሕ ንግሆ ቀልጢፍ ክትመፅእ ገለ ብላ። ሕጂ እዚኣ ኣላ ኣትያ ኣላ ሕጂ ትዝክሮ። እዋይ ጓል ቀሺ እኳ ንእሽተይ ክንዚኣ ሃብኒ ኢለክስ ዋ እዚ እቲ ኩነታት ዝፈጠሮ ኢለያ ኢለኪ እየ ከማን ፀባ ሳልሳይ ዓለም በፅቢፅካ እዩ ዝስተ። ንዓና ግን ደበሳይ ኣብ ውዑይ ንግበሮ ኢልና ክዕንኩር ምእንታን እኳ እዩ። እዎ ክዕንኩር ምእንታን እቲ ሳልሳይ ዓለም ሲ ብማይ ዝሑል እንዲ ጥዑም ብኡ እንዲኻ ትሰትዮ። ግን ዝሑል ስለ ዝኾነ ናቕፋ ዝሑል ሲ ኣብ ከብድና ኣትዩ ከትከት እንዳበለ። ሕጂ እንታይ ይብለና ደበሳይ ስንዑ ጓል ቀሺ ኢልኒ ማይ መፍልሒ ኢሉኒ ሓደ መዓልቲ። ይሂ እንታይ ክንገብሮ እቲ ሳልሳይ ዓለም ሳብኡ ክነእቶ እወ ሕጂ ምስ ዓንኮረ ኢሉኪ እታ ሓንቲ ዕንኩር ዕንኩር ዝበለት ምስ ኣውረድናያ ኣብቲ ጨጎራና ንሳ ክትሰሪሓ ውዑይ ከዓ ኮነላ እታ ጨጎራና። ሕጂ ኣብ ኣቑርደት ከዓኒ፣ ብዙሕ ነተጉቲ ኢና ኣውፂና፣ ብዙሕ ኢና ደኺምና። 31,000 50 እዚ ኢና ኣውፂና። ብዙሕ እዩ ወፂኡ። እቲ ዝነበረ ክሳራ ግን ብኡ ክትሪኦ ከለኻ ምስቲ ውሕልነት ናይ ሃንደሳ ክሳራ ኣይነበረን። ግን ኣነ ብኡ ክጠቕሳ ብጓል ኣንስተይቲ ዝደሊ ኣበባ፣ ኣበባ ናይ 84 እያ፣ ፅብቕቲ እያ፣ ንእሽተይ እያ። ዋላ ኣብ ህይወትና እውን ንህለዉ ኩሎም ኩናማ ትደርፍ፣ ተዘናግዓና። በቲ ኸይዳ እንድሕር፣ ክልተ ግዜ ምሽ ደምዓ ትብሊ፣ ትሪምዓ እንድሕር ኢልኪ ዘይፀገበት ትጠርጠሎም። ኩሎም ሃዲሞምላ ኸዱ፣ እሳ ትበልዕ። ሕጂ ጆክ እያ ናይቲ ክስታይና። ሕጂ ክራር ገይራ ኩናማ እያ ትኽእል፣ በዚ ትኾምቢያታት እያ፣ ተፈታዊት እያ፣ ሓዳሽ እያ። ሕጂ ኣብ ኣቑርደት ብነታጉ እግራ ተቖሪፃ። እግራ ምስ ተቖረፀት ሕጂ፣ ኣብ ሃንደሳ ዘሎ ፀገም እንድሕር ደኣ ድኹዒ ኣለዎ እቲ ቦታ ኣንቲቲታኖስ ይገብረልካ ማለት እዩ። ስለዚ እዛ ቆልዓ እዚኣ ገጻ ኣይተሃርመት፣ ኢዳ ኣይተሃርመት፣ እግራ ጥራይ ተቖሪፃ። ዕምባባ ሱፍ እያ ትመስል፣ ጨጉራ ፅቡቕ እዩ። ኣብ ሕክምና ደኺማ ኾላ ወፅያ ነይራስ ደኺማ ኾላ ኣትያ ካልኣይ። ተጋዳላይ ደኺመ ኣይባህሪኡን እዩ ክትብል ኣይደለየትን ማለት እዩ። እምበር ደኺማ ነይራ። ሕጂ እንታይ ትብል ኣብቲ ሕክምና ትላበወና ንዓና። በጃኹም እንድሕር ደኺምኩም ካልኣይ ኣይትእትዉ። ተጠንቀቑ። ካባይ ከዓ ተምሃሩ። ኣነ እኮ ሽዑ ደኺመ ኢለ እንተዝነብር እንታረምኩን ኢላ እዛ ቆልዓ ተሓጒስና፣ ዋላ ሓንቲ እግራ ጥራይ ኢልና። ደሓር ግን እንዳደየበ፣ እንዳደየበ፣ እንዳደየበ ስጋዕ ኣብዚኣ ተቖሪፃ። ኣንቲታኖስ ማለት እዩ። ሽዑ ንሕና ንሃወሻይት ገጽና ክንከይድ ስለ ዝኾንና፣ እተን ኣዋልድ እክብ ኢልና ክንበጽሓ ኢልና ምስ ከድና፣ ብጣዕሚ ሕማቕ ጸንሓና። ይሄ ደኣ ንብላ፣ ንሳቶም ኣብ ጸላማ ደቂሶማ ገለ፣ ዋ፣ እወ ሕማቕ እያ ዘላ፣ ግን ክትሪኣ እንተደሊኽን ክፍት ኣቢልክን ሪኣ ኣቢልክን ኣውፃ ኢሎምና። ሕማቅ ፀኒሓትና። ካብኡ እቶም ውግኣትና ክንፈ ድበሃል ተሰዊኡ፣ ንሳ ከዓ ንባሮንቲ ሕክምና ምስ ኣበልዋ ኣብ ሕክምና ባሮን ተሰዊኣ ማለት እዩ። ካብኡ ምስ ከድና ንሕና ንሃወሻይት ኢና ከይድና። ፀላኢ ደድሕረና እንዳመፀ ኣብ ሃወሻይት ምስ ኣተና ሃንደሳ ኣብኡ ኣትዮም ኣለዉ ተባሂሉ በቲ ብዙሕ ፈንጂታት ምውፅኡ ኣብ ቁርደት እቲ ዓወት እንዳተቐራረብ ምስ ከደ በቃ ነፋሪት ደድሕረና እያ ትኸይድ ነይራ። ጃነ ኣብ ሃወሻይት ብነፋሪት ትህረም ማለት እዩ። ስለዚ፣ ነታ ናይ ኣበባ እየ ከምፅኣ ደልየ። ብጣዕሚ ንፍዕቲ ንእሽተይ ኮላ ሓዳሽ ኮላ። ስለዚ እቲ ናይ ደቂ ኣንስትዮ ኣብ ሃንደሳዊ ስራሕቲ እዚ ነነኪና ኢና እምበር ዘይረገፅናዮ መሬት ዘይከድናዮ ቦታ የለን። ስለዚ ንሕና ነዘንትወሉ ኣለና ስለ ዘለና ወሊድና ንሕና ነዚ ሕጂ ነዘንትዎ ዘለና ነተን ጀጋኑ ብፆትና ነይረን መዓለተን ሰወፃ ኣለዋ መዓል ብሪ ከምኡ ሸኺ እንዳኣሪኦ ንፈንጂ። ስለዚ ነተን ተሰውኣ ብፆትና ጅግንነት ናተን ምእንቲ ናፅነት ዝሓለፋ ኢና ነዘንቱ ዘለና እምበር ንሕና ዳ እንታይ ኮይንና ንፋስ ሓርነት፣ ኣስተማቒርና ናፅነት ርኢና ማለትሲ ካብአንሲ ብዕፅፍታት ስለ ንሓይሽ ነቲ ናተን ጅግንነት ግን ከምዚ ኢልካ ክትትርኸሉ ከለኻ ባህ ይብለካ እዩ። ሕራይ ነዘን ደቅና ክላቦ ትብልና ኣላ እሞ ስምዓ ኣበላ። እዎ፣ ሕጂ እዚ ኩሉ ክንብሎ ፀናሕና፣ ደኺምና፣ ፀሚእና፣ ቢልና እንዲና መፂና። ዘይሓልፍ ነገር የለን፣ ኩሉ ሓሊፉ መፂና ኢና። ሕጂ ኣብ ዘለኹም ንኣሽቱ እዛ ሃገር እዚኣ ኣብ መሪር መስዋእትን ደምን ስለ ዝመፀት ንስኹም ብዝኾነ ይኹን ዘረባ ድዩ ናይ ባዕዲ ድዩ ክትታለሉ ክትክእሉ የብልኩም። ምኽንያቱ እዛ ሃገር እዚኣ ክንደይ ደም ጨቂ ነፍሲ ወከፍ ቦታ ኢና መፂና። እዚ ቀሊል ኣይትሕሰብዎ። ዝኾነ ሰብ ከዓ ከይሰርሐ ከይደኸመ ኣብ ህዋ ዝነብር ሰብ የለን። ሓሶት እዩ። እስኹም ግዳ ዕድለኛታት ኮይንኩም ትመሃሩ ኣለኹም፣ ምስ ቴክኖሎጂ ትኸዱ ኣለኹም። ንሕና እኮ ዋላ ሓንቲ ንፈልጥ ኢና። ሓንቲ ከይፈለጥና ኢና ተሰሊፍና ማለት እዩ። ኣብ ሜዳ ግን ንሕና ንዓና ዝኾነና ኣቢልና። ንስኹም ከዓ እዛ ሃገር እዚኣ ወድኹም ጓልኩም እዞም ንኣሽቱ ትመሃሩ ዘለኹም ዕድል ረኺብኩም ኣብ ኩሉ ቴክኖሎጂ ትኸዱ ዘለኹም ሓደራ ብላነ ነዛ ሃገር እዚኣ ፅንፅያ ዓይና ዘንፍረላ ክትርእዩን ክትሰምዑን ከለኹም ክትሕለቑላ ኣለኩም። ንሕና እኮ ኣለና ሕጂ ቁሩብ ግዜ የለናን። ንዓኹም እያ እዛ ሃገር። ስለዚ ኣነ ነዞም ደቅና ንኩሉ ነገር ብክስታይ ኣይትረኣዩ። ንስኹም ኣብ ህዋ ኣይትቕመጡን ኢኹም። ከይሰራሕኩም ከይደኸምኩም ኣብ ህዋ ዝቕመጥ ሰብ የለን። ኩሉ ብድኻምን ብፃዕርን እዩ ዝመፅእ። ስለዚ ሓደራኹም። ሕራይ ጓል ቀሺ የቐንየልና ስለቲ ዝሃብክና ዕድል። ወዲእና ኣለና። ንኻልኦት ዕድል ክንህብ ቦታ ትምለስ ኣላ። ድሙቕ ጣቕዓይ ትበሉ። ክቡራት ተዓዘብቲ፣ ስነ ጥበበኛ ሰናይት ፍትዊ ኣብ መደብ ሳይዳ ዓዲምናያ ኣለና። ሕጽር ዝበለ ዕላል ክንገብር ኢና። ሰናይት፣ ብዝገበርናልካ ዕድመ፣ ኣብ መደብ ሳይዳ ክትሳተፊ ዝሃብክና ዕድል ብጣዕሚ እመስግነኪ። ከመይ ኣለኺ? ደሓን ዶ ኣለኺ? ምስ ደቅኺ፣ ምስ ሓዳርኪ? ኣምላኽ ይመስገን ማና፣ ጽቡቕ ኣለኹ። ኣነ ኸኣ ብወገነይ ምስ መሳርሕትኺ ኣብዚ ኣምጺእኺ ከተዘራርብኒ ዝዓደምክኒ ብልቢ የመስግነኪ። ሕራይ ሰናይት፣ እስኽሲ ሓንቲ ካብተን ብቆልዑተን ንሜዳ ዝወጻ ኢኺ። ንእሽተኺ። መዓስ ወጺኺ? ጓል ክንደይ ኔርኪ? ክሳብ ናጽነት ከመይ ኢልኪ መጺኺ? ሕራይ። ብ75 ማለት እዩ፣ ኣቦይ ተወዲቡ ዝሰርሕ ስለ ዝነበረ ኣብ ኢናኢል፣ ተወዲቡ ከም ዘሎ ምስ ተፈልጠ፣ ገዲፍና ምስ ወጸ፣ ጓል 6 ወርሒ ከለኹ ኣደይ ሒዛትኒ ደድሕሪኡ ስዒብና ማለት እዩ። ኣብ ሰሜናዊ ባሕሪ ሓደ 2 ዓመት፣ 2 ዓመትን ፈረቓን ዝኸውን ምስ ጸናሕና፣ ምስቲ ተኣኪቡ ነበረ ህዝቢ ንሜዳ ዝወርድ ነበረ፣ ኣደይ ሒዛትኒ ንሜዳ ወሪድና ማለት እዩ። ካብኡ ኣብ ንጀልሃንቲ ዝበሃል ቦታ ኣቲና፣ መደበር ዕቑባት ማለት እዩ። ካብኡ ናብ ሓሊበት ዝበሃል ቦታ ግዒዝና፣ ካብኡ ዓራርብ ዝበሃል እንዳ ህዝቢ ነይርና። ካብኡ ናይ ትምህርቲ ዕድሜና ምስ ኣኸለ ንቤት ንሰውራ ኣቲና ማለት እዩ። ምስ ብዙሓት ክንዳይ ዝኾኑ ቆልዑት ብሓንሳብ ኣቲና። ካብኡ ኣብ 87 ከኣ ካብ ኩሉ ካብቲ ቤት ትምህርቲ ብምሉኡ ሓርዮም ንሙዚቃ ክንመሃር ናብ ባህሊ መዲቦምና ማለት እዩ። ጓል ክንደይ ኔርኪ ክትወጺ ከለኺ ካብ ኣስመራ? ጓል 6 ወርሒ ከለኹ ኣደይ ሒዛትኒ እያ ከይዳ። ቆልዓ 6 ወርሒ ኢኺ? እዎ። እዚ ሰውራ። ሕራይ በሊ። ኣብ ቤት ትምህርቲ ሰውራ፣ ከምኡውን እቲ ኩሉ ጉዕዞ፣ እቲ ክትዓብዪ፣ ኩሉ እቲ ዝፍለጠኪ ናይ ገድሊ ኣውዒሉ ዘሕድር እዩ። ርእሱ ዝኸኣለ ታሪኽ እዩ። ብሓፈሽኡ ብዛዕባ ናይ ቤት ትምህርቲ ሰውራ ዓቢ ዛንታ፣ ኣብኡ ዝተሳተፉ ሓያሎ ሰባት ኣኪብካ ከመይ ዝበለ ዶኩመንታሪ ክትሰርሓሉ ትኽእል ታሪኽ እዩ። ኣብዚ ሓጺር ናይ መደብ ሳይዳ ተንኪፍናዮ ንሓልፍ ኣይኮነን፣ ግን መሰረትኪ ኣበይ እዩ ንምፍላጥ እየ ኣምጺኤዮ። ሕራይ ሰናይት፣ ከመይ ጌርኪ ኢኺ ኣብ ሙዚቃ ዓለም ኣቲኺ? ኩሉ እዚ ሕጂ በጺሕክዮ ዘለኺ፣ እንታይ ኢኺ ትጻወቲ? ምስ መን ኮይንኪ ከ ትሰርሒ ኣለኺ? ክሳብ ሕጂ ከ እንታይ ኣፍሪኺ ክንፈልጥ እስኪ ባዕልኺ ጀምርልና። ሕራይ። ኣብ ሙዚቃ እኮ ኣብ 1987 እንዲና፣ ሕጂ ሽዑ ንመሳርሒ ሙዚቃ ደይኮነ፣ ንምድራፍ፣ ንምውሳእ፣ ከምኡታት ኣብ ናይ ባህሊ ንጥፈታት ጥራሕ ኢሎም ወሲዶምና። ቅድሜና ነይሮም ቀያሕቲ ዕምበባ፣ ንሶም ናብ ምስ ተወዝዑ ማለት እዩ፣ ናብ ክጋደሉ ምስ ከዱ፣ መተካእታ ከኣ ንዓና በቲ ኣብቲ ናቶም ቦታ ክንሰርሕ ኢሎም ካብ ኩሉ ቤት ትምህርቲ ሓርዮሙና ማለት እዩ። ደሓር ምስ ግዜ ግን መሳርሒ ክምህሩና መዲቦም ማለት እዩ። መሳርሒ ብናይ ቲዮሪ ትምህርትን መሳርሒ እንዳገበሩ ኣጀሚሮምና ማለት እዩ። ሕጂ ቁሩብ ምስ ሓዝና፣ ኣብ ናጽነት ኮይኑ ማለት እዩ። ብዙሕ ብቑዓት ኣይነበርናን እቲ መጀመርያ፣ ግን እቲ መጀመርያ ናጽነት ማርሽን እውን ክህሉ ስለ ዝነበረ፣ ብዓቕሙ ክግበር ስለ ዝነበሮ፣ ናይ ማርሽን ኣባላት ገይሮም እትዮምና ናብዚ ማለት እዩ። መጀመርያ ናጽነት ማርሽን ጌርና ንኣስመራ ኣቲና ማለት እዩ። ድሕሪኡ ምስቲ ሓድሽ ምደባታት ናይ ባህሊ ዝግበር ነበረ እሞ፣ ቀወምቲ ማርሽን ክኾኑ ኣለዎም። ተማሃሮ ኢና ሽዑ ንኣሽቱ ኢና። ቀወምቲ ማርሽን ክኾኑ ኣለዎም እሞ፣ ናብ ሚሊታሪ ክኾኑ እንተኾይኖም ክንዕለም ነይርና ማለት እዩ። ሽዑ ተዓለምና ንኣሽቱ ስለ ዝነበርና እቲ ናጽነት። ካብዚ ተመሊስና ንናቕፋ ከይድና ተዓሊምና ምዱባት ተጋደልቲ ኮይንና ማለት እዩ። ሽዑ ምስቶም ዓበይቲ ነይሮም ካብቲ ክፍለ ሰራዊታት ዝተዋጽኡ ተጋደልቲ ማርሽን ኮይንና ናብ ደቀምሓረ ተመዲብና ማለት እዩ። ሓደ መምህር ኣምጺኦምልና ኣብዚ ዝነበረ ዓቢ ሰብኣይ ማለት እዩ። ሻለቃ ግርማ ይበሃል። እሱ ከሰልጥነና ጀሚሩ ማለት እዩ። እቲ ኣካይዳ ናይ ማርሽን ከመይ ድቐውም፣ ከመይ ተሰራርሓ ብኡ ጀሚርና ማለት እዩ። ካብኡ እቲ ዕድመ በበይኑ እዩ። ገሊኦም ዓበይቲ ተጋደልቲ እዮም፣ ገሊኡ ንኣሽቱ ኢና፣ ገሌና ሓጸርቲ ኢና፣ ገሌና ንማርሽን ብልክዕ ብቑዓት ኣይነበርናን። መሳርሒ ኢና ደኣ ንኽእል እምበር፣ እቲ ኣቃውማ ሓደ ማርሽን ባንድ ከማልኦ ዘለዎ ኣቃውማስ ኣይነበርናን። ግን ክኸውን ስለ ዝነበሮ መጀመርያ ናጽነት እዩ፣ እታ ሃገር እውን መጀመሪኡ ስለ ዝነበረ በቲ ዝነበረ ገልጠምጠም እንዳበልና ተጀሚርና ማለት እዩ። ከምኡ ኢልና ሕጂ እንዳኸድናልና ደሓር ሰለስተ ርብዒ ናይቲ ኣሃዱ ደቂ ኣንስትዮ ኢና። እተን መሳርሒ ንሃርምሲ ደቂ ኣንስትዮ ኢና። ሕጂ ኣብ ክስታይ ንእቶ፣ እንታይ መሳርሒ ኢኺ ትመልኪ? ኣብ ምንታይ ትሰርሕሉ ኣለኺ ሕጂ ህልው ኩነታትኪ? ከም መኽፈቲ ሸውሃት ግን ሻምብቆ ሕጽር ዝበለት ተተስምዕና ባህ ምበለና፣ ንዘናጋዕ ከኣ። ብጣዕሚ ጽቡቕ። ኣነ ዝመስለኒ እዚአን ከምዚአን ዓይነት ሻምብቆ፣ እዘን ያታውያን ባህላዊት ሻምብቆ ንበላ፣ ንመጀመርያ ግዜ ጓል ኣንስተይቲ ንዓኺ ዝርኢ ዘለኹ። ሓደ ምስ ጉስነት ዝተኣሳሰር እዩ። ክንሓስቦ፣ ክንሰምዖ፣ ክንሪኦ ከለና ካብ ብንኣሽቱና፣ ምናልባት ካልእ ዝፈልጥ እንድሕር ኣልዩ ክሕብሩና፣ ኣፍልጦና ከነዕዝዝ ጽቡቕ መስለኒ። ኣነ ሰናይት ኢኺ እዛ ሻምብቆ እዚኣ ካብ ደቂ ኣንስትዮ ቀዳመይቲ ዝብል እንተልየን ግን ኣብ ከምዚ ነይራ ወይ ኣብ ከምዚ እውን ኣላ ይበሉ እሞ እንዳጎየና መደብ ሳይዳ ነቕርባ። ሕጂ እንታይ እየ ክፈልጥ ደልየ፣ እዚኣ ሻምብቆ እዚኣ ካብቲ ዘመናዊ ሻምብቆ እንታይ እዩ ፍልልያ? ሻምብቆ ኸ ኣለዎ ድዩ? ንኣብነት እስኺ ከምኣ ሒዝኪ ኣለኺ፣ ካልእ ከ ልክዕ ነዚኣ ኣልዒሉ ዝደለዮ ክሃርም ይኽእል ድዩ? እንታይ ዓይነት ኢኻ ትመርጽ? ኣለዎ ድዩ? ፍልልይ ኣለዎ ድዩ? ከምቲ ዝበልክዮ፣ ህልዋ ኾና ማለት ኣነ ብዙሕ መጽናዕቲ ይገበርኩን፣ ዳሃርማ ህልዋ ኾና። እተ ዝህልዋ ጽቡቕ ነይሩ፣ ካብአን ምተወከስና። ኣይትሰከፍ፣ ባዕለይ እንደ ኢለዮ ዘለኹ። እወ፣ ኣነ ደሓን። ምስታ ካብታ ባህላዊ፣ ካብታ ዘመናዊት ሻምብቆ እንታይ ፍልልያ ንዝብል ግን እዚኣ እንድያሳ፣ እዚኣ ሓፂን እያ፣ እዚኣ ብዕንጨቲ ዝተሰርሐት እያ። እቲ ሕጂ እዚኣ ብዙሕ ከምዚ ማለት ኣይፈለጥናየን ኣለና እምበር ብዙሕ ነገራት እዩ ክስርሓላ ዘለዎ። ሕጂ እዚኣ ዝደለኹዋ ምጀር ዝፃወተላ እዛ ሓፂን ማለት እዩ። ምክንያቱ እዚኣ ብስነ ስርዓት ኣብ ፋብሪካ ዝተሰርሐት፣ ኩሉ ዓቐና ገለ ኩሉ ተወሲዱ ዝተሰርሐት። እዚኣ ግን ብምፍታን እዚኣ ዶ ትኸውን፣ ብከምዚኣ ዶ ትኸውን እንዳተባሃለት ትስራሕ እዩ። መዓት ፈተነ እዩ ዘለዎ። ሓንቲ ጥዕይቲ፣ ጽቡቕ ቅኒት ዘለዋ ሻምብቆ ክትረክብ ሲ ኣድካሚ እዩ። ኣነ ይሰርሖን እየ፣ ዝሰርሑለ እየ ድገዝእ። መዐቀኒት ኣላትኒ፣ እዚኣ ጽብቕቲ ዓቐን ኣላ፣ እዚኣ ኣብ ከምዚ መጀር ኣላ፣ ኣብ ከምዚ ዓቐን እያ ተጻውት ኣብ ኢለ ገጠራት እዩ ይወስድ። መስለኒ። እወ፣ ዝበዝሑ እዞም ኣብዚ ከተማ ዘለዉ ሃርምቲ ሻምብቆስ ዳርጋ ዝበዝሑ ረኺበዮም እየ ድብል። ማለት ስርሑለይ፣ በዚ ኣጋጣሚ እውን ብልቢ ከመስግኖ ዝደሊ ንስውእ ዓማ ወዲ ኣኸዛ ብልቢ ከመስግኖ። ምስ እዩ ማለት ተሸጊረ ምስ ረኣይንስ፣ እዚ ደኣ እንታይ ጸገም ኣለዎ ክሰርሓልኪ እየ ኢሉ ክልተ ሰለስተ ግዜ ሰሪሑ ምጽኢለይ ማለት እዩ። መጀመርያ ክጅምር ከለኹ፣ ሕጂ ቁሩብ ኣብ ቅኒት ጸገም ነይሩን ግን መላመዲ ኮይነናኒ፣ መጀመርስ ኮይነናኒ። ናይ ሓቂ ሓጊዝኒ ንሱ። ድሕሪኡ እውን ዝተፈላለዩ ሻምብቆ ደሃርሙ በዓል ወዲ ፋኖ፣ ኣፈወርቂ፣ እዚኣ ብዓበያ ዝሰርሓለይ ገዚአያ እየ። ጎበዝ ኣንቶረ ካብኡ እየ ገዚአያ እዚኣ። ዳርጋ ዝበዝሑ ሮቤል፣ እዚ ሮቤል ሕጂ ኣብ ጽቡቕ ኣብ ኩሉ ደርፍታት ዝመልእ ዘሎ ስቱድዮ ወዲ። ዳርጋ ኩሎም ሓጊዞምኒ እዮም ማለት እዩ። ሞራል ይኹን ወላ እቲ ሓሳብ ወላ ገለ ኩሎም ሓጊዞምኒ እዮም። በዚ ልቢ ንኩሎም ከመስግኖም እፈቱ። ሕጂ ነታ ፍልልይ ትብል እዚኣ 12 መጀራት ብምሉአን ዝደልየን ደርፊ ኣብዚኣስ ዝኾነ ናይ ዝኾነ ዓቐን ደራፋይ መፅየ ምስኡ ክሃርም ፀገም የብለይ። እዚኣ ግን ንሓንቲ ደርፊ ጥራሕ እተርም። ንሓንቲ ደርፊ፣ ንሓንቲ ዓቐን ማለት እዩ። እዚኣ ሕጂ ንኣብነት ኣብ ዶ ሻርፕ መጀር ኣላ። ኣብ ዶ ሻርፕ ዝደርፍ ሰብ ጥራሕ ወይ እቲ መሳርሒ ምሳይ ኣብ ናተይ ክኣቱ ኣለዎ እቲ መሳርሒ። ወይ ነቲ ደራፋይ ከዓ ሕጂ ደራፋይ ከተገድዶ ይትኽእልኒ ኢኻ፣ ጎረርኡ ክሕነቕ ወይ ካልእ ጸገም ከምጻሉ እዩ ብዚ ክተእትዎ። ንመሳርሒ ግን ጸገም የብሉን። ኣብዚኣ ናተይ ኣቲኻ ተጻወት ኢልካ ንኻልእ ሰብ ተገድዶ ማለት እዩ። ስለዚ ካብ ከምዚአን 12 ክሕዛ ኣለና፣ ካብ ከምዚአን ዓይነት ማለት እዩ። ሓንቲ ንሓንቲ ትውክል፣ ሓንቲ ንሓንቲ ትውክል። እዚኣ ግን ብምሉኡ ኣብዚኣ ረኽቦ ማለት እዩ። ካልእ ማልእ ደብል የብለይ። እዚኣ ቅኒተ ዕሪት እያ፣ 12 ኢኻ ረኽቦ ማለት እዩ። እቲ ቴክኒካዊ ኣሰራርሓ ዝያዳ ነቶም ዝሰርሑ እሶም እዮም ዝፈልጥዎ። ተባዕታይ ይብልዎ ንገሊኡ እቲ ዕንጨቲ፣ እቲ ኣንስታይ ይብልዎ። ካብኡ ናብኡ ግን ኣነ ሃሪመ ክፈልዮ ዝኽእል እቲ መቐረት ማለት እዩ። እዚኣ ትምቅር። እቲ ድምፂ ነናቱ ድምፂ መቐረት ኣለዎ፣ እቲ ዕንጨቲ ማለት። ካብ ዕንጨቲ ናብ ዕንጨቲ ዝፈላለ እዩ፣ ካብ ሻምብቆ ናብ ሻምብቆ። ዝያዳ ግን እቶም ዝሰርሕዎ እዮም ዝፈልጥዎ። እንዲ ዕሙቕ ዝበለ ኣብ ኣሰራርሑ እስታይ የብለይን። ኣርባዕተ ነዃላት ከም ዘለዋ ኣብ ቅኒታ ሕማቕን ጽብቕትን ኣላ ክፈሊ ክእል፣ መቐረት ከዓ ክፈሊ ክእል ማለት እዩ። እሞ ከምዛ ደያኑ ሽንግርዋ ዝብልዋ፣ እስኺ ነቲ ያታዊ መሳርሒ ሻምብቆ ቀዳመይቲ ንርእየኪ ዘለና ደቂ ኣንስትዮ እንዲና ዘን ትብልየን ኩለን፣ ኣማሊእኪ፣ ቀጽልያ፣ ናይ ብሓቂ፣ እሳቶም እንተዝርእዩኺ እንታይ ኮም ምበሉ? እዚ እናጠፍአ ዝኸይድ ዘሎ ገለ መለ እናበሉ ርእይቶ ክህቡ ትሰምዕ እንዲኻ? እዎ። መደብ ሳይዳ ከዓ በቃ ዳኛ ናይ ሽንግርዋ ኮይና ሃልክላ እዘን ሻምብቆ እዚአን፣ እዎ። ከይተጥፍእየን። ኣብ ምንታይ ኣብ ምንታይ ትፃወትለን? እንታይ ከብለኪ ሰብ ምስ ረኣየኪ? ሕጂ፣ እታ ቀንዲ ነዚኣ ዝጀመረትኒ እኮ ይሓስብ ነይረ እንዴ፣ ከምዚ ጥዑይ ዘይምርካብ እቲ ቅኒት እዩ ጸገም ነይሩ። ከምዚ ቆሪፀ ዝተበገስኩሉ ግን እዞም፣ በዚ ኣጋጣሚ እውን ንዖም ከመስግኖም ምፈቱ። ጉጅለ ባህሊ ስብሪት፣ ነዛ ሻምብቆ እዚኣ ክፃወት ምፀውዑኒ፣ ናይ ሻምብቆ ብኮ ምስ ነበሮም ኣብቲ ቦትኦም ምሳና ተፃወቱ ኢሎም ምስ ፀውዑኒ። እዚኣ ናይ ባህልና ኣይኮነትን። ድምፂ ይመሳሰል እዩ። እቲ ኩሉ ገልጠምጠም እውን የብልካን። እዚኣ ሕጂ ሃንደበት ትፈርሰካ ትኽእል፣ ኣፍካ ተነቒፁ ከንፈርካ ብዙሕ ሽግራት ኣለዎ። እዚኣ ግን ዓቐና ልክዕ እንድያ፣ ብዙሕ ጸገም የብላን እዚኣ። ሕጂ እዚኣ ምስ ሓዝኩ፣ ኩሉ እቲ ምሳይ ደሎ ሪጋ፣ ዋጣ፣ ክራር፣ ኩሉ ባህላዊ እዩ። ስለዚ እዚኣ ተማዊተ ክኽእል ኣለኒ ኢለ ተበጊሰ ማለት እዩ። ነዞም ኩሎም ዝጠቐስክዎም ሰባት ኣሳቲፈ፣ ቀጻሊ ልምምድ ማለት እዩ። ዳርጋ ካብ ድሕዛ ሕጂ 2 ዓመት ኮይኑ ኣሎ። ቀጻሊ ልምምድ ማለት እዩ። ቀጻሊ ልምምድ ተደጌርካስ ብጣዕሚ ኣሸጋሪት። ንዚ ኩሉ ብልክዕ ዓቐን ስለ ዘይትሰርሕ ኣብ ኣፍካ ከተተዓራርለካ ብዙሕ ነገር ስለ ዘለዎ፣ ቆሪፀ ተበጊሰ እዚኣ ክኢለ ማለት እዩ፣ ምስኦም ንኽፃወተላ። ስለዚ ቀላል ትመስል ዕንጨይቲ ክትሪኣ ከለኻስ፣ ትደሊ እያ ጥበብ ብጣዕሚ፣ ማለት ብጣዕሚ እዩ። ከባድ፣ ብጣዕሚ ከባድ ማለት ሲ እዩ። ፃዕሪ የድልያ። ምስ ፃዓርካ ብዙሕ ልምምድ ምስ ገበርካ ፅቡቕ ትመፅእ ኢኻ። ግን ከምዚ ናይ እዚኣተን ሕጂ ቁሩብ ምስ ከኣልካዮ፣ ምስ ልምምድ ምስ ገበርካ ደሓን እዩ፣ ዓቐናት ስለ ዘለዎ ብዙሕ ደሸግር ኣይኮነን። እወ። እዚኣ ግን ቀጻሊ ክትገድፋስ የብልካን። ሰሙን ተገዲፈያ ዳርጋ ናብቲ ዘይክእሎ ዝነበርኩ እዋናት ቁሩብ እቲ ድምፅስ ንፋስ በዝሖ ክትቋፀሮ ኣይትኽእልን ገለ ኸውን። ስለዚ ክትንክፋስ ኣለካ። ኦ፣ በጃ ክባ ኣይትግደፍያ። ሕራይ በሊ ፍልልየን ኣብኡ ከለና ምእንቲ ክነስተማቕረን እዛ ሓፂን ክበል ስምዕና። ሕጂ ምስ መን ተመዲብኪ ትሰርሕሉ ኣለኺ? ከምቲ ዓንቶይ ዝገልጾ ነበርኩ፣ ካብ ናይ ማርችን ኣባላት ናብ ቤት ትምህርቲ ሙዚቃ፣ ኣብ ሚኒስትሪ ትምህርቲ ተመዲብና ማለት እዩ። ኣብቲ ቤት ትምህርቲ ሙዚቃ መምሃራን ናይ ሙዚቃ ክንከውን ተመዲብና። ኣብኡ ብዙሕ ንጥፈታት፣ ብውልቀይ ሕጂ ኣብ ናይ ዞባ ማእከል ናይ ሃማትአ ቤት ትምህርቲ ሙዚቃ ነይሮም። ኣብኡ ነዊሕ ዓመታት መንእሰያት ኣሰልጢና ማለት እዩ። ተወሳኺ ኣብ መንደፈራ እውን ናይ ማርሽን ባንድ ደልዩ ነይሮም። ኣብኡ እውን ሓደ ንውሕ ዝበለ ግዜ ከይድና፣ ኣብኡ እውን ሓደ ዓቢ ስልጠና ጌርና ብዙሓት መንእሰያት ኣፍሪና ማለት እዩ። ሕጂ ግን ኣብ ኮሚሽን ባህልን ስፖርትን እየ ዘለኹ። ኣብ እቲ ናይ ኣሰር ቦታ ክንሰርሕ እየ ዝብል ሓሳብ ነይርና፣ ናብኡ ተመዲብና። እቲ ቀንዲ ቦታይ ኣብኡ እዩ ዘሎ። ብክስታይ ግን፣ ብስምምዕ ግን ምስ ስብሪት ኮይነ ከዓ እሰርሕ ኣለኹ። እንደገና ብደቂ ኣንስትዮ ጥራሕ ዝቆመት ሳትረብ ባንድ እውን ኣላትና። ሕጂ፣ ንጥፍ ዝበለ እዋናት፣ ንውሕ ዝበለ እዋናት ብንጡፍ ንሰርሕ ነይርና። ኣብ መንጎ ግን፣ ገሊአን ዓዲ ቀይረን ደገ ከይደን ክልተ ሰለስተ ዝኾና ምስ ጎደላና ቁሩብ ጠጠው መጠው ኢልና ነይርና። ገሊአን እውን፣ ኣብቲ ቤት ትምህርቲ ሙዚቃ ቢዚ ስለ ዝኾና፣ ቁሩብ ተሰናኺልና ነይርና። ሕጂ ግን ከም ብሓድሽ እቲ ዝነበረና ብኮታት መሊእና ልምምድ ጀሚርና ኣለና። ሳትረብ ዘን ፍሉይ መሳርሒ ሒዝክን እወ። ትቐርባ። እወ። ኣነ እውን ግዜ ፈልየ ከቕርበን ይደሊ እንድየ፣ ምስ ሳትረብ እውን እንደገና ክንራኸብ እንዲና። ትጠፍኣን ኣለኽን ንዓይ። ካልኦት እንታይ ይብልኽን ኣይፈልጥን። ትጠፍኣን ኣለኽን ኣብ ፍሉይ ኣጋጣምታት፣ ንኣብነት ኣብ ፌስቲቫል ብዙሕ ሰብ ክላለየክን ምኸኣለ፣ ኣብ በዓላት ናጽነት፣ ኣብ ዝኾነስ ክትቀርባ ነይርኩን። ሓደ ብደቂ ኣንስትዮ ዝቖመት ምዃና ትስስዕ ኢኻ። ሳይዳ ኸኣ ደቂ ኣንስትዮ እያ ተተባብዕ። ኣብ ርእሲኡ ፍሉያት ስለ ዝኾንክን ንስኽንን፣ መሳርሒ ንኻልእ ክትጸልዋ፣ ካልኦት ክድመራ ክመጻኽን ካእ እዩ ዘለወን እምበሪ፣ ማለት ክበዝሓ። ሕጅስ ክትብላ የብልክን፣ ክትውስኻ እዩ ዘለክን ቁጽሪ። እወ፣ ሓቂ ኣለኺ። ስለዚ ጠፊእናኪ ኣለና። እወ። ኣይትሕመቓ። ቁሩብ ከም ዝበልኩኺ እቲ ገሊአን ምኻድ ገለ መለ ደሓን ንሱታት እወ፣ ክትካእ ይከኣል ድኽመት እዩ። እንድዩ። ማለትሲ ቁሩብ ሓደ ተኸይዱስ እቲ ስራሕ ጉም ክብል የብሉን። ናይ ብሓቂ ኣሎ፣ ሕጂ ብኮ፣ ክትክእ ዝኽእል ሓይሊ። ኩሉ ብኮ ዘለና መሊና ተበጊስና ኣለና። ዓራ፣ የቐንየልና። ኩሉ ኩሉ እንታይ እንታይ መሳርሒ ኢኺ እትመልኪ? እዚአን ክልቲአን፣ እዛ ሳክስ ኣልቶ ኸኣ። ኦኬ፣ እሳ ኸኣ ብግዲኣ ክትስምዕና ኢኺ። ክሳብ ሕጂ እንታይ እንታይ ኣፍሪኺ ኣለኺ? ብውልቅኺ ወይስ ብእኩብ? በዚኣ ሓንቲ ሲዲ ነይራትኒ፣ ቅድሚ 6፣ 7 ዓመት ትኸውን፣ 6 ዓመት ትኸውን። በዚኣ ሓንቲ ሲዲ ምስ ባህላዊ መሳርሒ ማለት እዩ። እዚኣ ባህላዊት ኣይኮነትን፣ ግን ናብቲ ባህላዊ መሳርሒ ኢና፣ ናብዚኣ ሻምብቆ እዚኣ ስለ ትቐርብ፣ ምስ ዋጣ ክራር ኮይና ሓንቲ ሲዲ ዳሊና ነይርና። ድሕሪኡ ስዒቡ ኸኣ፣ ን20 ሰነ ትኸውን በዚኣ ፍሉትን በዛ ሳክስ ኣልቶን ጌርና ኸኣ ሓንቲ ደርፊ ማለት እዩ፣ እንዳ ዜና ዝሰርሕዋ ማለት እዩ። እሳ ጌርና። በዛ ሻምብቆ ኸኣ ሓንቲ ክሊፕ ኣዳልየ ማለት እዩ። ሕጂ እዛ ሻምብቆ፣ ኣብዚ ቁሩብ እዋናት ሲ ብጣዕሚ ጽቡቕ ትጽወት ኣላ። ኣብ ኩሉ ደርፊ ዳርጋ ዘየላ የላን። ጽቡቕ ይመልእ ኣሎ እቲ ወዲ። ካልኦት እውን ህልዎ ኾን ኣንዑ ስለ ዝፈልጥ እዩ ሮቤል ሽሙ። ኣብ ጓይላታት ብጣዕሚ ጽቡቕ ንሰምዓ ኣለና። ሕጂ ግን ኣነ ቁሩብ ካብቲ ዝጸንሐ እንድሕር ጽቡቕ ተረም ኣላ፣ ኣነ ናብ ካልእ ቅድም ማለት እዩ። ሓንቲ ደርፊ ወሲደ፣ እታ ክሊፕ ደስራሓትኒ ምኽንያት ማለት እዩ። ሓንቲ ደርፊ ናይ ኣልኣሚን ወሲደ፣ ኣብ ናይ ጃዝ ቅዲ ማለት እዩ። ኣብቲ ጓይላስ ፍልይ ዝበለ ጓይላ ጽቡቕ ስራሕ ኣሎ፣ ብጣዕሚ ጽቡቕ። ሕጂ ካብቲ ዝጸንሐ ከኣ ንስኻ ንእሽተይ ቅይር ከተብል፣ እቲ ኣረንጅመንት ብናይ ጃዝ ገይርለይ፣ ቤንሁር ዝበሃል ሙዚቀኛ። ኣነ ኸኣ እዚ እታ ሜሎዲ ትደርፊ በዚኣ ተጻዊተዮ ማለት እዩ። ሕጂ ንዓኣስ፣ እሞ፣ ኣብ ምስ መላእኽዋ ኣብ ስቱድዮስ እሞ ክሊፕ ደይትገብርያ ገለ ዝብል ብዙሕ ሰብ ምስ ተዛረበ፣ ብክሊፕ ከኣ ንዓኣ ኣዳልያ ኣለኹ ማለት ናይዛ ባህላዊት ሻምብቆ። ስለዚ ሰናይትሲ ምስ ሻምብቆ ንቕድሚት ኢኺ ትብል ዘለኺ። እወ፣ እብል ኣለኹ። ሕራይ። ሰናይት ሓያል ሳምቡእ ኣለኪ ማለት እዩ። እሞ ዕድመን ጥዕናን ይሃብኪ። ብጣዕሚ ጽቡቕ ተዘናጊዕና። ኣብ መወዳእታ ዕድል ክህበኪ፣ እንታይ ክትብሊ ባህ እብለኪ? እንተ ኣፍቂድክለይ፣ መጀመርያ ንኹሎም ኣብ ከምዚ ንጥፈታት ክነጥፍ ካብ መጀመርያ ካብ ኣለይተይ ጀሚርካ ካብ መምሃራነይ ክዓቢ ከለኹ ቤት ንሶራ ንብምልኦም መሳርሕተይ መተዓብይተይ ከመስግን። ብፍላይ ኣብዚ እዋን እዚ ከዓኒ ንጉጅለ ባህሊ ስብሪት ካብ ሓለፍቶም ጀሚርካ ካብ ሙዚቀኛታቶም ካብ ተላሃይቶም ካብ ደረፍቶም ንኹሎም ከመስግኖም እፈቱ። ምኽንያቱ እቲ ናይ ስራሕ ዕድል ናይ ብሓቂ ጽቡቕ ዕድል ከፊቶምለይ ስጋዕ እዚኣ ዝኽእል እውን ተጸሚሞም ማለት እዚኣ ባህላዊት ኣይኮነትን እንድያ፣ ግን ስጋዕ እቲኣ ዝኽእል ሲ ተጸሚሞም ምስኦም ናይ ስራሕ ዕድል ከፊቶም ምስኦም ስለ ዘስርሑኒ ብልቢ ከመስግኖም እፈቱ። ብባህላዊ ጸወታ ዝጽወት ንስኺ ዘለኽሉ ሻምብቆ ሒዝኪ ሓደ ድሙቕ ጸወታ ክርኢ እብህግ። መቸም ጓል ኣንስተይቲ ሻምብቆ ዝሓዘት ካልኦት ተልየን ከኣ ይምጻኣና ኢልና ኣለና እንዲና። ሰናይት፣ ሓዳር ከመይ ኣሎ? በዓልቲ ሓዳር ኣደ ክልተ ቆልዑ ኢኺ። ሓዳር ጽቡቕ ማለት ደቀይ ጎቢዞምለይ እዮም። ናይ ብሓቂ በዓል ሓዳረይ ከኣ ማለት የተባብዓኒ እዩ፣ ብድሕሪት ኮይኑ ዝደፍኣኒ እዩ። ዝኾነ ሓሳብ ኣምፅኦ ሕጂ ብዚ የለን፣ ግን ይነግሮ እየ፣ ከምዚ ሓስብ ኣለኹ፣ ከምዚ ክገብር እየ። በቃ ግበሪ፣ እቲ ዝመስለኪ ግበሪ እያ። ካብ ሞያኽስ ኣይትትረፊ እዩ ድብለኒ። እዋ፣ በለ ኣመስግንልና። እወ፣ ናይ ሓቂ ብመደብ ሳይዳ። ቀዳማይ ክመስገን ትግብኦ እያ። ብመደብ ሳይዳ። ሕራይ፣ የቐንየልና፣ የቐንየልና ሰናይት። ክቡራት ተኸታተልቲ መደብ ሳይዳ፣ ከምቱ ሰሙናዊ ኣብ ቀዳም ቀዳም ንመኣዛዊ መግቢ ንቕርቦ፣ ሎሚ እውን ዝሓለፈት ቀዳም ናይ ቁርሲ ርኢኹም ኣለኹም። ሎማዓንቲ ኸኣ ናይ ምሳሕ ኣዳሊና ኣለና ማለት እዩ። ናይ ሎማዓንቲ ኣዳሊናያ ዘለና ሕልበት እያ። ሕልበት ኣዴታትና ወሓላሎ እንዲኽን ኩሉ ግዜ ዝሰርሖ እንዲኽን፣ ናይ ሎሚ ግን ናተይ ፍልይ ተብላ ነገር ኣላታ። ስለምንታይ ፍልይ ኢላ እንድሕር ኢልና፣ እቲ ትሕዝቶ ሓንቲ ኣደ ቅድሚ ምጥናሳ እንታይ የድልያ ኢልና ኣለና? ኣካላታ ክትህነጽ ኣለዋ። ኣካላታ እሳ ምህናጽ ማለት ከኣ ነቲ ዝመጽእ ውላድ ጽቡቕ ኮይኑ ንኽውለድ፣ እሳ እውን መጀመርታ ብኣካላታ ዝተዳለወት እንድሕር ኮይና፣ ካብ ደም ዋሕዲ፣ ካብ ፎሊክ ኣሲድ ጉድለት፣ ከምኡውን ካብ ቫይታሚን ኤ ጉድለት እንታይ ትኸውን ኣላ? እንድሕር ብኸምዚ ዓይነት ኣመጋግባ ተመጊባ ግን ጽቡቕን ንርእሳ ጽቡቕ ኮይና ነቲ ተምጽኦ ውላድሃ ወይ ዕሸል ዝበለጸን ጽቡቕን ክኸውን ይኽእል ማለት እዩ። ካብ ናይ ሞት ሓደጋ ናይ ኣደን ናይ ቆልዓን ከኣ ትድሕን ማለት እዩ። ሕጂ ናይ ዓቐን ክነግረኩም እየ። ስልሲ ከምቲ ልሙድ ሰሪሐያ ኣለኹ። ስልሲ ብምንታይ ሰሪሐያ እንድሕር ኢልኩም፣ ሓንቲ ሽጉርቲ፣ ሰለስተ ሓባ ኸኣ ኮሚደረ ገይረ እየ ሰሪሐያ። ሰለስተ ማንካ ኸኣ ዘይቲ፣ ክልተ ማንካ ኸኣ በርበረ ማለት እዩ። ሕጂ ነዚኣ ስልሲ ኣዳልየያ እየ ጸኒሐ። ነዚኣ ግን እንታይ ክትኣትዋ እያ? ስምስም። ናይ ብሓቂ ክገርመክን ይኸውን እንድዩ፣ ግን እዚ ትሕዝቶ ስምስም ዝለዓለ ስለ ዘለዎ ፎሊክ ኣሲድ ክንረክብ ንኽእል፣ ኣይሮን ክንረክብ ንኽእል፣ ከምኡውን ካልሲዩም ክንረክብ ስለ ንኽእል ስምስም ክንጥቀም ኢና ማለት እዩ። ሕጂ ስምስም ክልተ ማንካ ኢና ንጥቀም። ምስትያ ስልሲ ክትበስል ኣለዋ። እዚኣ ጌርና ስልስና ነብስላ። ስልስና እንዳ በሰለት ከላ ኸኣ ሕልበት ኣነ ኣጋጣሚ ኣዳልየዮ እንደ ጸኒሐ ዘለኹ፣ ግን ብኽንደይ ከም ዝሰራሕኮ ክገልጸልኩም እየ። ሓንቲ ቢኬሪ ናይ ሕልበት ሓሩጭ ማለት እዩ። ናይ ሓንቲ ቢኬሪ ክጥቀም ከለኹ ማይ ሰለስተ ቢኬሪ እየ ገይረ። ከምቲ ልሙድ ንሰርሖ ኸኣ ማይ ክልተ ቢኬሪ እንዳ ምስ ፈልሐ፣ እቲ ሓንቲ ቢኬሪ ሒዘያ ጸኒሐ ማለት፣ ኣጽኒሐ በጽቢጽና ኣብቲኣ ድስትና ጌርና ንሸርዋ ማለት እዩ። እስካብ ትበስል ከኣ ንሪኣ እንዳኾስና ክዕንኩረና ማለት እዩ። ድሕሪኡ ምስ በሰለ ኣውሪድና ንጥቀመሉ። ሕጂ ሓንቲ ቢኬሪ ሕልበት ክንገብር ከለና ሰለስተ ቢኬሪ ኸኣ ማይ ንገብር ማለት እዩ። እንተ ኣድልዩ ክንውስኽ ንኽእል ኢና። እዚኣ እያ እቲኣ ናይ ቢኬሪ ሕልበት ዝሰራሕኳ ብሰለስተ ማይን ብሓንቲ ቢኬሪ ኸኣ ሕልበት ዝሰራሕኳ ማለት እዩ። ሕጂ እዚ ሓሪመዮ ፎኺሱ እዩ ደሎ። ንመግቢየይ ሕጂ ክቕርቦ ደልየ ደለኹ። እዚ ከምዚ እንዳሃረምናዮ ከለና ኣጋ ንመግቢ ክንቅርቦ ከለና እንታይ ምስታ ሕልበት ንሕውሳ ኸኣ ፍረ ዱባ ኣላ። ፍረ ዱባ ሕጂ እንታይ ንገብሮ? ክልተ ማንካ ዓቢ ማለት እዩ፣ ብኸምዚ ዓይነት ማንካ ክልተ ማንካ ንቆልዎ። ቆሊና ሽዑ እንታይ ንገብሮ? ከምዚኣ ኣቢልና ቀሊጥና እቲ ናይ ውሽጡ መቲርና ከምዚ ጌርና ነዳልዎ ማለት እዩ። ካብዞም ከነድቅቖ ንኽእል ኢና። ንምንታይ እዩ ፍረ ዱባ ኣድልዩና እንድሕር ኢልና፣ ኣብ ፍረ ዱባ ዝያዳ ዚንክ ስለ ዘለዎ፣ እቲ ዚንክ ኸኣ ነታ ኣደ ስለ ዘድሊ ንኸምኡ ኢልና ኢና ጌርናዮ ዘለና ማለት እዩ። ሕጂ እዚኣ ፍረ ዱባ ናይ ክልተ ማንካ ደቆለኽዋ እየ፣ ኣብዚኣ ከእትዋ እየ። የእትየ ምስኣ ክሕውሳ እየ። ጻዕዳ ሽጉርቲ ንመመቀሪ ክኸውን ናቶም ትሕዝቶ ኣለዎ። እዛ ሓንቲ ንገብረላ። ኣዮዲን ዘለዎ ጨው ንገብረሉ። ስምስም ደእተኹላ ስልሲ በሲላ እያ። እዚኣ ከጥፍኣ እየ። ነዛ ሕልበት ለሚን ከነእትወላ ኢና። ንምንታይ እንድሕር ኢልና፣ ካብ መንፋሕቲ ንክከላኸለልና። እሱ ጥራሕ ደይኮነ፣ ቫይታሚን ሲ ስለ ዝኾነ፣ ኣብዚ እንታይ ኢልና ኣለና? ፎሊክ ኣሲድ ኣብ ምንታይ ይርከብ እንድሕር ኢልና፣ መብዛሕትኡ ግዜ ኣብ ቀጠልያ፣ ድሙቕ ሕብሪ ቀጠልያ ኣሕምልቲ፣ ከምኡውን ኣብ ጥረታት ከም በዓል ባሎንጋ፣ ዓተር፣ ዓይኒ ዓተር፣ ጥረታት ብምሉኦም፣ ከምኡ ኣብ ከብዲ ክርከብ ስለ ዝኽእል እሞ ምስ ተመገብናዮ ክሰርሓልና ምእንታን እንታይ ክንገብር ኣለና? ኩሉ ግዜ ለሚን ክንጥቀም ክንክእል ኣለና። ለሚን ከኣ ቫይታሚን ሲ ስለ ዘለዎ። እዚኣ ሕጂ ሓደ ነቲ ተመገብናዮ እቲ ኣይሮን፣ ፎሊክ ኣሲድ ምእንታን ብግቡእ ክሰርሓልና ሕግዘና፣ ከምኡውን ካብ መንፋሕቲ ኸኣ ክከላኸለና ምእንታን ለሚን ንገብረሉ ማለት እዩ። እዚኣ ስልስና ከምቲ ልሙድ ስልሲ ሓንቲ ሽጉርቲ፣ ሰለስተ ኮሚደረ፣ ከምኡውን ሰለስተ ማንካ ዘይቲ፣ ክልተ ማንካ ኸዓ ስምስም ዝተወቐጠ እየ ገይረ ዘለኹ ማለት እዩ። ከምዚኣ ጌርና ሰሪሕናዮ ኣለና። ክጥዕመልኩም በሉ። ብጣዕሚ ጥዑም እዩ። ከምዚኣ ጌርክን ሰሪሕክን ፈትንኣ ንኣደም በላ።